ሰላም ክቡራንን ክቡራትን ተኸታተልትና፣ ከመይ ቀኒኹም? ምሳኹም ዘለኹ ሰመረ። ናይ ሎማዓንቲ ከዓ ብሓድሽ መደብ መፂአኩም ኣለኹ። እዛ ቻነል ሓዳሽ ስለ ዝኾነት ሳብስክራይብ፣ ላይክ፣ ሸር ኣይንሕመቕ። ንሕና ከዓ ኣዝዩ ሓጋዝን ጠቓምን ዝበልናዮ፣ ብፍላይ ከዓ ኣብ ኮምፒውተርን ቴሌፎንን ዘተኮረ ካልእ እውን ኣዘናጋዒ መደባት ዝበልናዮ ሒዝናልኩም ክንቀርብ ኢና። ናብ ናይ ሎማዓንቲ መደብ ከብለኩም ምሳይ ጽንሑ። ኦኬ፣ ኣብ ዝሓለፈ መደብና ብዛዕባ ኣመጻጽኣ ኮምፒውተር ከምኡ እውን ኣመዓባብላ ኮምፒውተራት ርኢና ነርና። ቀጺልና እውን ብዛዕባ ኮምፒውተር ብዙሕ ዓይነት ቪድዮታት ክንሰርሕ ክንፍትን ኢና። ሕጂ ግን ናብቲ ቀዳማይ ደረጃ ሒዘ ዘለኹ መደበይ ከብለኩም። ኮምፒውተር ንኽሰርሕ እንታይ የድልያ ወይ ኮምፒውተር ብኸመይ እያ ትሰርሕ? ኦኬ፣ ቀዳማይ ንርድኦ እንታይ እዩ? ኮምፒውተር እንታይ እያ? ኮምፒውተር ማለት ሓንቲ ኤሌክትሮኒክስ ማሽን ኮይና ምስ ሰባት ክትረዳዳእ ትኽእል፣ ማለት ምስ ሰባት ተረዳዲኣ ስራሕ ናይ ሰባት ብግቡእ እቲ ሰብ ዝሃባ ወይ ከዓ እቲ ሰብ ዝሓበራ ብግቡእ ትሰርሓልና ዓይነት ማሽን ኮምፒውተር ንብላ ማለት እዩ። ስለዚ ኮምፒውተር ልክዕ ከም ካልኦት ማሽን ሓንቲ ማሽን እያ ማለት። ንኣብነት ማሽን ክንብል ከለና ማሽን ናይ መኪና መጥሓኒት ክትከውን ትኽእል፣ ማሽን ናይ መስፈይ ናይ ክዳውንቲ ክትከውን ትኽእል፣ ማሽን መኪና ክትከውን ትኽእል፣ ዝተፈላለየ ዓይነት ማሽን ኣለዋ። ስለዚ እምበኣር ኮምፒውተር ግን ካብዘን ማሽናት እዚአን ፍልይ ዝበለት እያ ማለት እዩ። ፍልይ ዘብላ እንታይ እዩ? ሓደ ሶፍትዌር ስለ ዘለዋ ማለት እዩ። ሶፍትዌር እዚ ከዓ እቲ ናይታ ኮምፒውተር ንብረት ምስዚ ሶፍትዌር እዚ ከዓ ስለ ዝረዳዳእ፣ እዚ እዩ ከዓ እቲ ኮምፒውተር ካብ ካልእ ማሽናት ፍልይ ዘብላ። ስለዚ እምበኣር ኮምፒውተር ብክልተ ዓበይቲ ነገራት ዝቖመት እያ ማለት እዩ። እዞም ክልተ ዓበይቲ ነገራት ተዋሂዶም ከዓ ሓደ ግቡእ ስራሕ ይሰርሑ። ካብዞም ክልተ ዓበይቲ ነገራት ሓደ እንተዘይሃልዩ ኮምፒውተር ክትሰርሕ ኣይትኽእልን እያ። ስለዚ እዞም ዓበይቲ ነገራት ወይ ከዓ እዞም ዓበይቲ ኣካላት ናይ ኮምፒውተር፣ ኮምፖነንትስ ኦፍ ኮምፒውተር ዝበሃሉ ሃርድዌር ኤንድ ሶፍትዌር ይበሃሉ። ሃርድዌር እንታይ እዩ? ሃርድዌር ማለት እቲ ዝረአን ዝተሓዝን ወይ ከዓ ዝጭበጥን ክፋል ናይ ኮምፒውተር ወይ ከዓ ኣካላት ናይ ኮምፒውተር ኮይኑ፣ ሶፍትዌር ከዓ እቲ ዘይተሓዝ ወይ ከዓ ዘይጭበጥ ግን ክንሪኦ ጥራይ ንኽእል ክፋል ናይ ኮምፒውተር ከዓ ሶፍትዌር ንብሎ ማለት እዩ። እዞም ክልተ ኣካላት ወይ ከዓ ኮምፖነንትስ ኦፍ ኮምፒውተር ንብሎም ኣብ ውሽጦም ኣዝዮም ብዙሕ ፓርትታት ኣለዉ ማለት እዩ። ስለዚ እምበኣር ከይገፍሓና ሎማዓንቲ ብዛዕባ ሃርድዌር ክንርኢ ኢና። ሃርድዌር እንታይ እዩ? ሃርድዌር ማለት ከምዚ ክንብሎ ዝጸናሕና ክንሕዞ ንኽእል፣ ክንጭብጦ ንኽእል፣ ከምኡ እውን ክንሪኦ ንኽእል ዓይነት ክፋል ናይ ኮምፒውተር ሃርድዌር ይበሃል ማለት እዩ። ኦኬ፣ ሕጂ ክንሕዞን ክንጭብጦን ንብል ኣለና። ስለዚ ክንሕዞ ንኽእል ዓይነት ክፋል ናይ ኮምፒውተር በዓል መን እዮም እምበኣር? ኪቦርድ፣ ማውስ፣ ኬስ፣ ፕሪንት፣ ሞኒተር፣ ሜሞሪ፣ CPU፣ ማይክሮፎን፣ ሄድፎን፣ ስፒከር፣ ስካነር፣ እዚኦም ብምልኦም መሳርሒ ናይ ኮምፒውተራት ሃርድዌር ንብሎም ማለት እዩ። እዚኦም ሕጂ ስለዚ እዚኦም ምስቲ ዝተረፈ ክፋል ሶፍትዌር ናይ ኮምፒውተር ኮይኖም ኮምፒውተር ግቡእ ስራሕ ንክሰርሕ ይሕግዝዎ። እዚኦም ብምልኦም ዝገለፅኩዎም ኣብ ክልተ ከፊልና ክንሪኦም ንኽእል። ኢንፑት ኤንድ ኣውትፑት ኢልና ፈሊና ክንሪኦም ንኽእል። ኢንፑት እንታይ? እቶም ኢንፑት ዝበሃሉ ኢንፎርሜሽን ካባና ናብ ኮምፒውተር ኢንሰርት ይገብሩ ወይ ከዓ የእትዉ ማለት እዩ። እቶም ኣውትፑት ዝበሃሉ ከዓ እንታይ እዮም? ካብ ኮምፒውተር ናባና ኢንፎርሜሽን ክበፅሕ ይገብሩ ማለት እዩ። ንኣብነት እንድሕር ኢልና ኪቦርድ እንድሕር ኢልና፣ ኪቦርድ እዚ መፅሓፊ እንጥቀመሉ ዓይነት ክፋል ናይ ኮምፒውተር እንታይ ይጠቕመና? ሌተርስ ወይ ከዓ ናምበርስ፣ ካራክተር ክኾኑ ይኽእሉ። እንታይ ንገብር? ብምፅሓፍ ኢንፎርሜሽን ወይ ዝኾነ ሓበሬታ ናይ ኮምፒውተርና ነእቱ ማለት እዩ። ስለዚ በቶም ኣውትፑት ዝበሃሉ ንኣብነት ስክሪን ወይ ከዓ ሞኒተር ሓደ ካብ ኣውትፑት እንድሕር ኢልናዮ እንታይ ዝገብረልና? እቲ ዝፀሓፍናዮ ወይ ከዓ እቲ ዝሰደድናዮ በቲ ሞኒተር ናባና ይመፅእ ማለት ወይ ከዓ ንሪኦ። ዘ ሴም እውን ማይክሮፎን ሓደ ኢንፑት እዩ ማለት። ኢንፑት እንታይ ማለት እዩ? ናብ ኮምፒውተርና ዘእቱ። እንታይ ማይክሮፎን እንታይ ይጠቕመና? ካባና ናብ ኮምፒውተርና እንታይ ይገብር? ድምፂ የእቱ ማለት እዩ። ብመንፅሩ ከዓ ስፒከር ከዓ ካብ ኮምፒውተርና ናባና ድምፂ ይህበና ማለት እዩ። ስለዚ እዚ እንታይ እቲ ሓደ ኢንፑት ይገብር፣ ናብ ውሽጢ እቲ ድምፂ የእትወና ኣሎ። እቲ ስፒከር ንብሎ ከዓ እንታይ ካብ ኮምፒውተር ከዓ ናባና ጎሊሑ ይመፀና ኣሎ ማለት እዩ። ስለዚ እምበኣር እዞም ክልተ ኢንፑት ኤንድ ኣውትፑት ኮይኖም እንታይ ይገብሩ ኣለዉ? እቲ ንሕና ዝኣዘዝናዮም ምሳናን ምስ ኮምፒውተርን ተረዳዲኦም ይሰርሑልና ኣለዉ ማለት እዩ። ኣብ ካልእ ካብዚኦም ፈሊና ክንሪኦም ዘይንኽእል ወይ ከዓ ቀንዲ ኣገደስቲ ነገራት ክንብሎም ንኽእል ኣብዚ መስርሕ እዚ ከዓ CPU ኤንድ ስቶሬጅ ዩኒት ዝበሃሉ ኣለዉ። እዚኦም ከዓ ኣብ ኮምፒውተርና ዝርከቡ ኮይኖም CPU እንታይ እዩ? CPU ማለት ሰንትራል ፕሮሰስ ዩኒት ወይ ከዓ ብሬን ኦፍ ኮምፒውተር ወይ ከዓ ሓንጎል ናይ ኮምፒውተር ንብሎ። እዚ ከዓ ከም ስሙ ኣብ ኮምፒውተርና ፕሮሰሲንግ ይገብር ማለት እዩ፣ የመስርሕ። ዝኾነ ሓበሬታ ልክዕ ከም ሓንጎል ኮይኑ እንታይ ይገብር? ኣብ ኮምፒውተራት ዝካየድ በዞም ክብለኩም ዝፀናሕኩ ኢንፑት ኤንድ ኣውትፑት ንኩሎም ዘራኽቦም ወይ ከዓ ንኩሎም እቲ መስርሕ ካብን ናብን ፕሮሰሲንግ ዝገብር እንታይ CPU ንብሎ ማለት እዩ። ስለዚ እዚ ብሬን ኦፍ ናይ ኮምፒውተር፣ ነታ ኮምፒውተር ልክዕ ከም ሓንጎል ኮይኑ ዘንቀሳቐሰ ኣካል CPU ንብሎ ማለት እዩ። እዚ ከዓ እንታይ ሃርድዌር እዩ፣ ኣብ ውሽጢ ኮምፒውተርና ዝርከብ ኮይኑ ሃርድዌር እዩ። ሰንትራል ፕሮሰሲንግ ዩኒት ከዓ ይበሃል ማለት እዩ። እቲ ካልኣይ ከዓ እንታይ? ስቶሬጅ ዩኒት ማለት እዩ። ስቶሬጅ ዩኒት እዚ ከዓ እቲ መኸዘኒ ቦታ ወይ ከዓ ዓውዲ ማለት እዩ። እዚ እንታይ ትገብር? ኣብ ኮምፒውተርና ዝኾነ ኢንፎርሜሽን ግዝያዊ ይኹን ነባሪ ይኹን ወይ ከዓ ዝምስራሕ ዘሎ ኢንፎርሜሽን ይዕቅበላ። ሕራይ እምበኣር ክቡራት ኣሕዋት፣ ናይ ሎማዓንቲ መደበይ ብዛዕባ ሃርድዌር ከምኡ እውን ገለ ክፋላት ሃርድዌር ጥቕምታቶምን ርኢና ኣለና። ኣብ ዝመፅእ መደብና እውን ቀንዲ ኣገደስቲ ዝበልናዮም ብዛዕባ ሃርድዌር ናይ በይኖም ቪድዮታት ክነዳሉ ክንፍትን ኢና። ምኽንያቱ ዕላማ ናይዚ መደብ ንቤዚክ ወይ ከዓ መባእታዊ ኣፍልጦ ዘይብሎም ብዛዕባ ኮምፒውተር ሓደ ኢልካ ገለ ንምፍላጥ ስለ ዝኾነ ብዙሕ መደባት ክነቕርብ ኢና። ብቐንዱ ግን ኣብ ዝመፅእ ዘሎ መደብ ብዛዕባ እቲ ካልኣይ ክፋል ወይ ከዓ ሰከንድ ኮምፖነንትስ ኦፍ ኮምፒውተር ሶፍትዌር ኣስፍሕ ኣቢልና ክነቕርበልኩም ኢና። ንስኹም ከዓ ዝኾነ ርእይቶ ምስ ዝህልወኩም ኣብ ቦታ ኮመንት ግደፉልና። ናይ ሎማዓንቲ መደበይ ኣብዚ ወዲአ ኣለኹ። ሰላም።